سلام تعنا هذا الليز خبركم تخطاتلتي تلفزيون دمص ويانة تجراي علتها وزينا نهو حايلتات وررتين محمشاش عابز كايدك ألسن داقمه هنسات تجراي نمسلات عابز قبر بربن لعول تساطفو كم زقبرو عبالات دياسبورا تقادلتي هزباوي ويانة حرنة تجراي قليسهم اتوم عبالات بمخنيات مبل 30 عمت بعال عوت عسرا قنبت او زوصقوو مجلسي اب تجراين كاب تجراي وصأن زركبو تجارو انصار وررتي اب زقبر مختن خرباربون تصويعهم يوم زخبركا دياسبورا تجراي نحنا ملع عالم زلنا ولدو داقماي ويانه تقادلت هزباوي ويانه حرنة تجراي قد إموازلو فتنا حجي بأكل ترخيبنا كواز ترفنا هيوت نتجراي كنو فين تزيك قالنا تجراي تدلو كله كنمالة كمون نتجراي زدل زبلة كله كنكون حجون نتمدرخ زمتن بقعات زلنا دقاقيمنا نتجراي كنسوا قربات كوينا عب كل مدايك ألسخا مساحة كم زلنا داقم من دحبرنا إنا عوت عسرا قنبوت مبل 30 عمت نذكر زلنا دياسبورا تجراي عب كويناتن كنيو عاوتن زل عدنا تجراي كابخا اتتصبيو كبيد حادرا عب انقدعنان يزلو تحابيرنان تحقاقيزنان تمخاخيرنان تواهيدنان دما بجيزي يلن حلافنت هلكتن موتن برستن انوتن وقناتنا هزبنا تجراينا كنحصرو ببقعات إيدني إتتحيزنا بعوت هزبنا كندبسو سمولو تسفا بمخاننا عوت عسرا قنبوت مبل 30 عمت نذكرو أمريكا قابل علي منقستي فاشستي أبي أحمد تقبرو زلات أقطي بمحيال نتي فاشستاوي منقستي جنزبا وحاجزن لقحن نكيو وهاب وسينا اللام فاشستي أبيين ملافنتو حيلتاتن أب تجراي زفت أمو مقفعتات تتناخيرو كم زقتلن بسنكي زدما سبات بتميتن وحدي زتمتات أنا مقبن إناموتو كم زخونون أب منيستير قدات وطا أمريكا حلاف قدات أفريكا زخونون رابرت غوديك قليت أملوم نزيس عبود مام بانك عالمن تكال جنزب عالمن نمنقستي فاشستي أبي أحمد جنزباوي حاجزن لقحن كيهبام أمريكا كم زو السنة اتوم حلافي محبارهم بلومبرغ أبسيبو لهم سراويت قوجل فاشستي أبي أحمدن سراويت بعداوي وراري والكملاخ إساس أفرقن زرق هزب تجراي مطفات ميت كم مسارح كوينات متقام زبل ناي بزوح زمناس تتأجأ ناي تنكحتاويانن فاشستاويانن بوليتيكاوي شرحنبر أب حاصير اوان زي تتلم كم زيكونم حدا لعلواي عزازي سراويت تجراي قريت أملهم زرزرو وكيلنا يوحنس أبرها كاب حرامريت كم سعب كأربو يوم سراويت بوجلة فاشست أبي أحمد سراويت بعدا وراري والكملاخ إسياس أفوركن تصحفات ورد حيلتات أمحران أمبل عسان حرن كفل زمن كقاتم يخيلي يتوبهيلو زي قمتن زي حسابن ما عليا زي بلوم جملاو شافشافن قطعتاتن عبلي عليه ذب تقراي يفتسم اللو أزيد ما أبدا حصر أوان الستلم زي كونس بوجلة فاشست أبي أحمد حيلتاتن كهتن والكملاخ إسياس أفوركن زري ذب تقراي نمطفى ينوي عمتات تلمم غيرهم الناس يحلو كم مصور حدد علواي عزاز سراويت تجراي قليصهم ده تجراي زنبركة سلا زي كونه قال تجراي زنبركة سلا زي تمهرنا نحنا تنكيرنا وزينا لنا بذي خويننا هالوا نمن تايدا يوم بتقفعي كم مسارح خوينات بتقابلوا زهلو هذو مسارح خوينات دفعتات كم مسارح خوينات أكل نايت خوينات غير كاموسات عوي ناي فاشتاو تقبال عوي سباو تقبال تقفع المقبار يكونن تتلمي مغنياتو عاقمه هذو تقراي زنسرات أمن سيو يولو ما نسير مولوف أمن سيو سلازخونه هذو تقراي ناي مسنات ناي من بركة سلم خعوات انت خوينو مقدم تماني سيخطف زنو سراوتي إيرتران سراوتي أبين زي فوصو مخوينو انتو بعاقمه مسان انتو قل يوم بناي وعلم والكاو مغنيات ويبرهرهنا يرخوا من زي بزي مقفالهم تغطروا كثيرهم يمزقهم قبوة زلو ስለዚህ ትግራይ መንስ ይዘቦስ ከጥር ሊርዎ
እቱ ዝርአ ህንጻታትን ትካላትን ንሕና ቁሑ ወሲዶም ነው ለለና ናታቶም ግን ሙሳድ ሃይኮነት ሓደሽቲ ኢሉ ክፈረስ ነይሩ ስለዚ በንሰይ ቀቲልካ ትግራይ ተፍሪስካያ ተስተረፈ ዝናብያ አተሎ ናብ ማዓስከር ኣብ ማዓስከር ከዓ ብሓለዋ ወታደር ይዝሕሎ ከም ድላይ ካስገበሩ ማለት ዝደለኻያ ትወልደላ ዘይደለኻያ ትቀትላ ዝደለኻያ ተጽንሖ ዘይደለኻያ ትቀትሎ ትኹም ዓቕሚ ዘይብሉ ብሽካ በለ ዝነብር እዚ ትግራይ ፈጥር ማለት ኣብ ልዕሊ ዝተዳቀለ ይኸውን ማለት ስለዚ ማንነት ይጠፍእ እዚ ትትልሚ ሰራዊት ትግራይ ምስ ህዝቢ ትግራይ ፍትሊ መርፍን ኮይኑ ኣብ ሓፂር እዋን ተመዓራርዩ ነዞም ወረርቲ ሓይልታት ኣብ ኩሎም ግንባራት ከም ዓውደ ዓተር ሕርሕራይ ገይሩ እናዳኸም ወርቃዊ ዓወታት ይመዝግቡ ከም ዘለው ዝገለጹ እቶም ላዕለዋይ ኣዛዚ ሰራዊት ትግራይ ሕዝቡን እዞም ደመኛታት ዕስለ ፀላእትና ህዝቢ ትግራይ ንምጽናት ብዓለም ደረጃ ዝተኸልከለ መርዝጋዝ እናተጠቐሙ ናይ ቀቢጠ ተስፋ ግፍዕታት ምፍጻሞም ናይ ሕልፋት ኣያታቶም እከይ ተግባር ይደግሞ ኣለው ድሕሪ ምባል እዚ ድማ ንህዝቢ ትግራይ ይኹን ንሰራዊት ትግራይ ተዓጻጽፍና ክንቃለስ ዝገብር እምበር ፍጹም ከም ዘየንበርክኸና ፍትሃውን ፀላእን ክፈልጥ ይግባእ ኢሎም ጻዕዳ ፎስፎረስ ዋይት ፎስፎረስ ሲል ሓውና ነደደ ዝወርድ በመዳፍዕ እውን ይትኮሲ በአውሮፕላን እውን ይትኮሲ ኣብ ትግራይ ብኩሉ ዮም ዝትኩስዎ ዘ ደርጊ ተኩስ እዩ ኣብ ኤርትራ ቅድሚ ሕዚ ኣብ ትግራይ ኣብ ቀዳማይ ወያነ ሃይለ ስላሴ ብመርዝጋዝ ናይ ህዝቢ ትግራይ ጨፍጭፉ እዚኦም እውን ናይ ወለዶም ናይ ኣያታቶም እዮም ዝኽተሉ ዘሎ ንሶም ካብ ኣያታቶም ኣይወልፁን ንሕና ካብ ኣያታትና ይንንስን ሓቀዶ ስለዚ ኮነ ኢሎም ተሊሞም ይገብርዎ ስለ ዘለው ኣካል ናይቲ ኩናት ናይ ኩናት መሳርሒ ትግብዕስ ደቂ ኣንስትዮ ምዕማስ እዚ ትግራይ ክሽቁረር ዓሊምካ ዝግበር ዘሎ እዩ ሳይኮሎጂካል ዋርፌር ዝበሃል ኣሎ ኤሌክትሮኒክ ዋርፌር ዝበሃል ኣሎ እዚ ንሕና ብረት ዓጢቕካ ከዓ ኣሎ ስለዚ ስነ ልቦናዊ ጦርነት እዮም ዝገብሩ ዘሎ ጥሜት ከምኡ ተኽልስ ኺሎም ኣይኮነን ሳይክታት ስለ ዝኾነ ኣይኮነን ናልጣስ ናይ እትዮም ዝኸዱ ሳይክታት ስለ ዝኾኑ ከይመስለኩም ተተለመይ ጥሜት ኣካል ናይቲ ኩናት መሳርሒ ኣካል ኩናት ይገብሩ ንምንታይ እዮም መልክዕና ህዝቢ ዝትኩስ ዘሎ ንምንታይ እዩ ሓንቲ እታ ዓላማ ስለዚ ክብርግግ ክወፅእ ንሕና ዝኽልበና ከይንረክብ ስለዚ ቆነ ኢሎም እዮም ዝትኩስዎ ናብ ገዛውት ሓሲቦምሉ ዝገብርዎ ዘለዉ ስለዝኾነ ኣካል ናይቲ ኩናት ገይሮም እዚ ትግራይ ናይ ምጥማይ ብጥሜት ክመውት ናይ ምግባር ክሳኸ ናይ ምግባር እውን ኣካል ኩናት እዩ ወናም ተቃላሳይ ህዝቢ ትግራይን ጅግና ሰራዊት ትግራይን ክሳብ ሕዚ ብዝመዝገቡዎም ወታደራውን ዲፕሎማሲያውን ዝበረኹ ዓወታት ኣብ 4 ኪሎን ኣስመራን ኣብ ውሽጢ ጉጅለ ፋሽስት ኣብይን ኢሳያስን ተራኽሩን ከቢድ ስንባደ ፈጢሩ ነንባዕሎም ዝናኸስሉን ኣብ ሰራዊቶም ድማ ወታደራውን ስነ ልቦናውን ስብዕና ተሰሊቡ ኣብ ኣፍ ደገሞትን ምብታን በፅሑ ከም ዘለውን እቶም ላዕለዋይ ኣዛዚ ሰራዊት ትግራይ ወሲኾም ሓቢሮም ሓላወትናን ድሕንነትናን ብቕልፅምና ትግራይ ትስዕር ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዮሃንስ ብድሓን خبر وزبانا ورجع زي سكالو دومقي تاريخ نوز دومقي وحبرنا زي حاسس بزلولو حلواتنا دحننتنا بقلص امنا قلزمنا زي يطوى بحايلي منقد نتحكم عنا سقرو ببالحق نسقرو بعقلي فاشستي أبي أحمد ملافنتو زخونو حيلتات وررتن ኣብ ልዕሊ ህዝቢ ትግራይ ብገበናት ኩናት ዝሕትት መዘና ኣልቦ ግፍዕታት ከም ዝፈጸሙን ኣብ ልዕሊ እዞም ጸላእቲ ተሪር ስጉምቲ ክውሰድ ከም ዝግባእን ኣብ ወንበር ኮሚቴ ወጻኢ ጉዳያት ኮንግረስ ኣሜሪካ ኣፍሊጦም ኣለዉ ብዛዕባ እዚ ዝተዋደደ ጸብጻብ ኣለና ቀፂሉ ክቐርብ እዩ ኮሚቴ ጉዳያት ወጻኢ ኮንግረስ ኣሜሪካ ብሐሙስ ኣብ ትግራይ ብዛዕባ ዝተፈጸሙ ግፍዕታት ቃል ምስክርነት ዝተፈላለየ ኣካላት እናሰምዐ ከም ዝውዓለም ዘ ናሽናል ዝተባሃለ ጋዜጣ ሓቢሮም
ኣብቲ መድረኽ ዝተሳተፉን ቃሎም ንኮሚቴ ጉዳያት ወጻኢ ኮንግረስ ኣሜሪካ ዝሃቡን ኩሎም ወገናት ፋሽስት ኣብይ ኣሕመድን መላፍንቱ ዝኾኑ ተስፋሕፋቲ ሓይልታት ትምክሕቲ ኣምሓራን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ንዝፈጸምዎም ግፍዕታት ብእሪ ቁፅር ከም ዘረድኡ እቲ ጋዜጣ ገሊጹሎም ሓደ ካብዞም ቃል ምስክርነቶም ዘስምዑ ኣብ ሚኒስትር ጉዳያት ወጻኢ ኣሜሪካ ሓላፊ ጉዳያት ኣፍሪካ ሮበርት ጎዴክ ኣብ ትግራይ ከበድቲ ግፍዕታት ገበናት ከም ዝተፈጸሙን ምስ ሓበሩ እዚ ድማ ብገበናት ኩናትን ገበናት አንጻር ሰብኣውነትን ዝሕትት ከም ዝኾነ ተዛሪቦም The United States, as I said, is horrified by the reports of brutal ኣሜሪካ ኣብ ትግራይ ብዝተፈጸሙ ጭካነ ዝተመልኦም ቅትለታት ጸታዊ መጥቃዕቲ ተጎጂልካ ንደቂ ኣንስትዮ ምግሳስ ንሰባት ካብ መረበቶም ብሓይሊ ምስጓግ እቲ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ዝገለጽዎ ምብራስ ዓሌትን ብኣልማሚት ዝተፈጸሙ ዕንወታትን ኣዝያ ሰንቢዳ እያ ኣሜሪካ ነዞም ተግባራት ዕርያ ኣትሪራን ትኹንኖም እዞም ግፍዕታት ከምቲ ላዕለዋይ ኮሚሽነር ሰብኣዊ መሰላት ውድብ ሕብራት ሃገራት ዝበልኦ ብገበናት ኩናት ዘሕትቱ እዮም that may well amount to war crimes or crimes against humanity. ምስበሉ ሃገሮም ኣብ ቀረባ እዋን ብዛዕባ ዞም ገበናት ዕላው ዝኾነ መግለጺ ከምትህብ ገሊጾም ኣብ ቦምበር ኮሚቴ ጉዳያት ወጻኢ ኣሜሪካ ቦብ ሜንዴኔዝ ኣሜሪካ ነዞም ዝተፈጸሙ ግፍዕታት ሪኣ ከም ዘይረኣየት ሻላይላ ከም ዘይተሓልፎምን ፋሽስት ኣብይን መላፍንቱ ዝኾኑ ወረርቲ ሓይልታትን ገበናት ኩናትን ገበናት አንጻር ሰብኣውነትን ፈጺሞም ኢላ ከም ትኣምን ኣመልኪቶም Many of us, we believe, in fact, these are war crimes. መብዛሕትنا እዞም ዝተፈጸሙ ግፍዕታት ገበናት ኩናትን ገበናት አንጻር ሰብኣውነትን እዮም ኢልና ኢና ንኣምን ከምዚኦም ዓይነት ግፍዕታት ኣብ ዓለምና እናተፈጸሙ ድማ ዓይንና ዓሚትና ሱቕ ክንብል ኣይንኽእልን When such things happen in the world, ብምባል ኣብ ልዕሊ እቶም ወረርቲ ተሪር ስጉምቲ ክውሰድ ከም ዘለዎ ኣተሓሳሲቦም እዚ ሕዚ ኣሜሪካ ጀሚራቶ ዘላ ኣካያይዳ ፋሽስት ኣብይ ብዛዕባ ኩናት ትግራይ ንማሕበረሰብ ዓለም ከዋቕዕሉ ዝሓገ ዘረባታትን ሕሶታትን ብምቅላዕ ካብ ዓለም ክንጸል ከም ማዕቀብ ኣጽዋር ዝበሉ ስጉምትታት ክውሰዶን ከቢድ በትሪ ክዓርፎን ከም ዝገብር እቲ ጸብጻብ ኣገንዚቦም ናብ ካልኦት ዜናታትና ክንሰግር ብተስፋሕፋሕቲ ሓይልታት ትምክሕቲ ኣምሓራም ካብ ምዕራብ ትግራይ ተነቂሎም ኣብ ከተማ ሸራሮ ዝዕቀቡ ወገናት ብሓይልታት ወረርቲ ከም ዝተቐተሉ ከም ዝተገረፉን ከም ዝተጫወዩን ተገሊጹሎም ካብ ውድብ ሕብራት ሃገራትን ገበርቲ ሰናይ ትካላትን ዝተውጻጸ ኮሚቴ ኣብ ከተማ ሸራሮ ምስ ዘለው ተመዛበልቲ ወገናት ቃለ ምሕተት ብምክያድ ዘዳለወ ጸብጻብ ከም ዘረድኦም ወታደራት ጸላኢ ኣብ ልዕሊ እዞም ወገናት ንጾታዊ ዓመጽ ሓዊሱ መዘና ኣልቦ ግፍዕታት እናፈጸሙ ይርከቡ እዞም ኣብ ከተማ ሸራሮ ኣብ ዝርከቡ መዕቆቢ ማእከላት ዘለው ተመዛበልቲ ወገናት ኣብ ተኸባቢ ዘለው ሓይልታት ወረርቲ ብቐጻሊ ከም ዝቐትልዎምን ከም ዝገርፍዎምን ከም ዝጨውይዎምን ብምግላጽ ንኤኤፍፒ ብምውካስ ያሆ ኒውስ ጸብጺቡሎም ብተወሳኺ ደቂ ኣንስትዮን ኣዋልድን ኣብ ውሽጢ እቶም መዕቆቢ ማእከላትን ካብቶም ማእከላት ወፃእን በቶም ወተሃደራት ከም ዝዕመፃ እቲ ዜና ሓቢሩሎም እዚ ተግባር ንድሕንነት እዞም ተመዛበልቲ ቀንዲ ሸቕሎት ከም ዝፈጠረም ዝሓበረ እቲ ጸብጻብ ነቶም ዝተጠቐሱ ግፍዕታት ናይ ዝፍጽሙ ዘለው ሓይልታት መንነት ኣይተነጸረን ይኹን እምበር ኣብቲ ከባቢ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ከም ዝርከብ ያሆ ኒውስ ኣመልኪቱሎም ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ከምቲ ኣብ ሙሉእ ትግራይ ዝገብሮም ኣብ ሸራሮን ከባቢኡን እውን መዳርክቲ ኣልቦ ግፍዕታት ከም ዝፈጸመ ዝዝከር እዩ ውድብ ሕብራት ሃገራት ወተሃደራት ፋሽስቲ ኣብይን ውልቀ መላኺ ኢሳያስ ኣፈወርቅን ኣብ ከተማ ሽረ እንዳስላሰ ኣብ ልዕሊ ተመዛበልቲ ወገናት ዝፈጸምዎ ግፋ ብምኹናን እቶም ወረርቲ ነቶም መናእሰይ ብቕልጡፍ ንኽፍትሑ ኣገንዚቡሎም ሓላፊት ቢሮ ምትሕብባር ሰብኣዊ ሓገዝ ውድብ ሕብራት ሃገራት ኦቻም ኣብ ኢትዮጵያ ካትሪን ሶዚ ወተሃደራት ፋሽስቲ ኣብይ ኣሕመድን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ኣብዚ ሰሙን ኣብ ከተማ ሽረ እንዳስላሰ ካብ ዝርከቡ ማእኸላት መዕቆቢ ተመዛበልቲ ወገናት ብዓማይቲ ዝቁፀሩ መናእሰይ ገፊፎም ምውሳዶም ብትረት ኮኒነን ኣለዋ እቲ ግፋ ንዓለም ለኸ ሰብኣዊ ሕግን ሰብኣዊ መሰላትን ዝጥሕስ ከም ዝኾነ ዝሓበረ እተን ሓላፊት እቲ ተግባር ብህፁፅ ንኽፃረን ነቲ ገበን ዝፈጸሙ ድማ ናብ ሕጊ ንኽቐርቡን ከም ዘገንዘባ ጸብጺቡሎም ወተሃደራት ፋሽስቲ ኣብይ ምስ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ብምትሕብባር ኣብዚ ሰሙን
ኣብ ከተማ ሽረ እንዳስላሴ ካብ ዝርከቡ ማእኸላት መዕቆቢ ተመዛበልቲ ወገናት ብዓማይ ዝቁፀሩ መናእሰይ ገፊፎም ከም ዝወሰዱን በዚ መነወር ተግባር ውሕስነት ዝሰኣኑ ብኣሽሓ ዝቁፀሩ ተመዛበልቲ ወገናት ድማ ነተን መዕቆቢ ማእኸላት ገዲፎም ናብ ካልኦት ከባቢታት እናሃደሙ ከም ዝኾኑን ውድብ ሕብራት ሃገራት ከም ዘፍለጠ ዝዝከር እዩ። ባርከዝ ዝኸበርኩም ተመልከትና ንሎሚ ዘዳለናልኩም ዜናታት ኣብዚ ዛዚምና ኣለና። ኣብ ካልኦት ዛዕባታት መሊስና ክሳብ ንጋነ ሰላም። ሓለዋትና ንድሕንነትና ንብቕልፅምና ትግራይ ትስዕር።